أهلا وسهلا يا جماعة الخير، تفضلوا يا جماعة الخير. نوع وأشكال ናይ ፉል ኣለና يا جماعة الخير. ሕረው ወክረው ድላይኩም ጥለቡ። እንታይ ክንሰምዓኩም? أوكي، أنا عايز فول بس. حاضر يا عمو، وأنت؟ እንቋቑሖ ፍሪታታ። طوالي، طوالي، طوالي. يا هندو، أرحب اسميهم. ها جماعة الخير، መግቢ ከመይ ኣሎ? تمام؟ ها፣ ዝጎደለ እንታይ ኣሎ? تمام. شكرا. ها፣ እንታይ ኣሎ ዝጎደለ يا جماعة الخير? ኩሉ ሙሉእ? ها. شكرا، شكرا. تمام. ሄሎ ቶማስ ወደይ። ሰሊጥካ ዶ? ዋ፣ ኣንተ ቆልዓ? እንታይ ዝህውኽ ተረኺቡ ደኣልካ ናይ ህጹጽ ትኸፍል? ደሓን ሕጂ ሕሳብ ሞባይልካ ከይውዳእልካ ኣብ ገዛ ንራኸብ። ቻው ሕራይ ቻው። መን እዩ እቲ? ወድኺ ድዩ? ኣንቲ ንስዋ። ትማሊ 18 ዓመቱ ጸንቢሉሲ፣ ሎሚ ታሴራ ወረቐት መንነት ተዘይውጻእክለይ ኢሉ ነዛ ኮፍ ከሊኒ። ሕጂስ ሕሉፍ ሓሊፍዎስ ናይ ህጹጽ ኮፍ ኢሉ ተሳኢሉ። ሓቁቲ፣ ምስጋር ዕድመ ካብ ቁልዕነት፣ ወርጠብነት ናብ መንእሰይነት እንድዩ። ድሕሪ ሕጂ እኮ መንእሰይ ቶማስ እዩ ክበሃል። ሓቅኺ እንዲኺ እሞ፣ መንእሰይ ድማ ውዑይ ሓይሊ ናይ ሓደ ሕብረተሰብ እዩ። ከውሒ ይፍንቅል፣ እምባ ድማ ይምድምድ። ብሓደ ገጽ ማይ ትረኣዮ፣ ክዕኑን ክጽይቕን እንድሕር ደልዩ ከኣኒ ምድረ ሰማይ ዕምብረ ይገብራ ከኣ ወስኸላ። ንሱ ቦትኡ እንድዩ፣ ንዓና ዘድልየና ዘሎ ግን ጸጽቡቕ እዩ። ለለ፣ እንታይ ኮይኑ ኢሉ ደኣ ዕለተ ልደቱ ዘይዓደመና? ንሕና እኳ ዘይዘከርናዮ። የዕሩኽቲ እዮም ቶርታ ሒዞም ንገዛ መጺኦም ሳርፕራይዝ ገይሮሞ። ያ ለማለም፣ ኣዛሚት ዘይምልከታ እዩ ዘይተዓደምኩ ዝብል ዘላ። ያዕኒ እቲ ዕለተ ልደትሲ ናይ ዓርኪ መዘና ምዃኑስ ኣይተረድኣን ዘሎ። ዋ፣ ንዓኳ ዕለተ ልደት እኮ ሕምባሻ ኣብ ሕቖ እዩ ዝቑረስ። ሕምባሻ ክቑረስ ከሎ ኸኣ ኣቦሓጎን እኖሓጎን፣ እንተዘይሃልዮም ከኣ ወለዲ፣ ኣቦን ኣደን። እዋ፣ ብኻልእ ኣዘራርባሲ ብዘይ ተሳትፎ ዓቢ ዕለተ ልደት ሽል እዩ ዝብል እንዲኺ ትብሊ ዘለኺ። ትኽክል ሄሉ ማዓረይ። ንዓኺ ዝሃበ ምልኪ ንባብ እኮ ጉድ እዩ። ወረ ንባብ ጥራይ ዲኺ? ብምህራዊ ቋንቋ፣ ስፍሓትን ዕምቆትን ምትንታንን ከኣ እምበር። የኸየይ፣ ንወድስየ ንወላድስየ ናይ ሓሶት ምኩሕሓል። እዚ እሞ ንሄሉ ኣበይ ይጠፍኣ? ከምዚ ትኽስ ድሙ መዘንግዕ ኣንጭዋ እኮ ምዃኑ እኮ እዩ። ወላ በልሳሲ መጣቆሲ ተፈሊጥካ ኢኻ። ናተይን ናይ ኣዚተይን ፍቕሪ ብፍላይ ንዓኻ ከም ዕረ ዓንዴል እያ ትምርካ። ያኸ ንስኺ ትደልዮ ኢኺ ወላኪን ኣይኮነልክን እዩ፣ ኣይሰርሓልክን እዩ። ምኽንያቱ ሲ እቲ ባህሪኽን ክልተ ጫፋት ምዃኑ እዩ፣ ኣይራኸብን እዩ። ንምዃኑ ሲ ከም መሳርሕቲ መጠን ኣብ ከተማ ብሓደ ሻሂ ሰቲኹም ዶ ትፈልጣ? ዋ። ለማለም፣ ያ ለማለም፣ ማለት ያኸ ሽማን ከማን ቅድሚ ሰሙን እየን ተፋሊጠን። እንታይ ደኣ፣ እንታይ ጌርካ ደኣ እቲ ናይ መሳርሒ ሙዚቃ? ንዓኻ እንደ ክጽበየካ ጸኒሐ ብሓደ እባ ክንከዶ። ቅድሞ ማይ ስተ፣ ማይ ስተ። እሞ ኩሉ ተኻዊንልካ ዶ? ዋ፣ ሳላ ጸሎትካ ሓንጣል ዓርከይ፣ ሳላ ጸሎትካ ኩሉ ስጥምጥም ግጥምጥም ኢልለይ። ሕጂ እተን ኣቑሑት ናይ ሙዚቃ ምክራይ ጥራይ እየን ተሪፈናና ዘለዋ። እ? እንታይ ደኣ ሳላ ጸሎትካ ትብል ደኣ? ሳላ ዘለቃሕኻኒ፣ ሳላ ኣብ ትሕቲ ፈጣሪ ዝሓገዝካኒ ዘይትውስኸላ? ኣይ፣ ካብ ሰይጣን ዝልቃሕ ይንጋሕ ድዮም ዝብሉ? ኣታ ድሕሪ ክንደይ ዓመት ነዘን 5000 ኣለቂሕካንስ ከምዚ ብዙሕ ቆጺርካ? ንስኻ ተዘይቆጸርካዮ ኣነ ቆጽሮ። ንዓኻ ጽቡቕ ምግባር እኮ እዚ እዩ ትርፉ። ኣንታ ምስጋና ኣድጊ ርጊሕ ዝብልዎ ከምዚ ናትካ። ዋይ፣ ኣታ ናትካስ ኣይረኸብ እዩ። ጨው እግሩ? ወይ፣ ጨው እግሩ ኢልካኒ? ዘይወግሕ መሲልዋሲ ኣብ በኹራ ድዩ ዝበሃል? ኣንታ ንስኻ ብርከይ ተሳሊምካ እኳ ከለቅሓኒ ኢልካኒ ለቂሐካ። መን? ኣነ? ንስኻ ወይ? ትቀንጠ። 5000 ሂበካ ነይረ፣ ዕዳኻ መሊስካ። ወይ፣ ኣንታ ኣለኹ ትብለኒ ጥራይ ከይትኸውን እሞ፣ ነዚ መዲድ ርእስኻ ርኢኻ ጠፋጢፈ፣ ጠፋጢፈ ከምዚ ናይ ብልያርዶ እምኒ ኣብኡ ከቢብ ለማጽ ከይገብሮ። ንመን? እዛ ትብላ ዘለኻ ይትረፍ ዶ ክትገብራሲ ክትፍትና ከማን መዓንጣ ትሓትት። መዓንጣ ኣላ ኣነ። እንተ ናይ ብሓቂ እኳ መሲልካ ኸውን። ቀጽለባ፣ ቀጽለባ፣ እንታይ ደኣ ዘልሓጥ ትብል? ዋ፣ ምስ ከዋንየ እንታይ ኣምሲለ፣ ጽሉል ዶ ኮይነ? ኮፍ በል፣ ኮፍ። ኣብ ኣባ ዘይትቕጽል እያ ነበር ቅድዓ ድኽ ድኽ ከብለኪ። ኣንታ ንስኻ እኮ ትገድምን ኢኻ። እ? ዋ፣ ኣነ ኸ ዓሻ ዶ? እሞ ድማ ምሳኻ ምስ ደጀን፣ ምስ ኳዕናን ዘይሕሰብ። ግዳ ንኸለቕኻ ሸሓሕጦ፣ ሸሓጢ። ምሻጥ ዘይኮነ? ሓንጣል ከለኒ ሓሲሙኒ ኣይሓስመኒ ከም ዝተባህለልካ ትፈልጥ ዶ? እ? ሓንጣል ኣቦ ድኻ፣ ሓንጣል ኣባ ድኻ፣ ትሕቲ ባጅጎ መን ኣሎ ክንዳኻ? ንዘንተ እለት ትባረኽ ማህፀን ኣዴኻ። ኣንታ ግደፍ ኣይትፈታትነኒ፣ ግደፍ ናይ ኢደይን እግረይ ከይተንግፈኒ። ናበይ ከይድካ ሓንጣል ወለሎ፣ ኢድካ ሰሊዕካ ምሃብ ከማኻ መን ይኽእሎ? ኣንታ ግደፍ ኣይተወናውነኒ እብለካ ኣለኹ። ሓንጣል ስውንዋኖ፣ ሓንጣል ስውንዋኖ፣ እንተተበሪህዎ እንተተዋናወኖ። ምዝዝ ኣቢሉ ጥቅዕ ምባል እንድዩ ዝቕድሞ። ወይ፣ ከምኣ በል፣ ከምኣ በል፣ ከምዚኣ በል፣ ከምዚኣ በል ግንባር፣ ከምዚኣ በል ግንባር። ባ። እስከ፣ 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 እስከ። በል ክደግመካ፣ ክደግመካ። ሓንጣል ጎሚዳ ኣደ ትምከን ንዓኻ ወሊዳ። መስፍን፣ እወ። ክልተ ግዜ ምርሳን የለን ጣቕለ ንብለካ ኣለኹ። እስኻ ናይ ኢደይ ናይ እግረይ እንዲኻ ከተግንፈኒ ደልኻ። ንሳ ሓቅኻ እንዲኻ፣ ግን ዝሃረመ ይደግም እንዲ ከም ዝበሃል ርኢኻ ኣለኻ። እወ። መታን ክፍለጠንስ ሓንቲ ድገመኒ። ኣይ፣ ደግመካ። ኣነ ደኣ ተተወዲሰ ከመይ ድየ? ሰይ ዝዓርከይ። ከመይ ድየ ኣነ ደኣ እንድሕር ረሲነ? ክውስኸልካ ኢኻ፣ ከመይ ድየ ክውስኸ። ኣበል፣ ኣበል። ክውስኸ። እወ። ክውስኸ። ያ ሻብ፣ ናበይ ናበይ ኢኻ ምሉቕ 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 ትብል ዘለኻ? ምሉቕ ምሉቕ ዶ ኣይኮንኩ ኢለ እታ ዑስማን ዓርከይ። ኢሚግሬሽን እኮ እየ ክኸይድ ሓሲበ ጸኒሐ። ኢሚግሬሽን ደኣ እንታይ ነይሩ? ፓስፖርት ከውጽእ ጥራይ ከይትብለኒ። እንታይ ፓስፖርት ደኣ? ታሴራ እምበር ከሐድሶ። እውይ፣ ኣታ ታሴራ ዝቕየረሉ ዕለት መዓስ ድዩ? ብንጹር ደኣ ኣይፈለጥክዎን እምበር፣ ከም ዝመስለኒ ግን ቁሩብ መዓልታት ተሪፍዎ። ኣይቀየርክዮን ዲኺ? ኣይቀየርክዎን። ሎሚ ጽባሕ ክብል ግዜ ቀቲለ። ለለ ቀይርክዮ ዶ? ዋ፣ ቀይረዮ እወ። ኣነ ከምዚኢታት ክመጽእ ከሎ ብሽዓ ብውዒታ እየ ጉዳዩ ዝውድእ። ታሴራ ምቕያር ካብ ዝጅምር እኮ 12 ዓመት እዩ ገይሩ ዘሎ። ሓቅኺ እንዲኹሞ። ዝበዝሐ ሰብ ግንሲ ኣብ ዝነበረ ነይሩ። ናይ መወዳእታ መዓልቲ ምስ ተባህለ ሸበድበድበድበድ ካብ ዝብልሲ ብኣግኡ ጉዳይካ ምፍጻም እዩ ተመራጺ። እዎ። እሞ ታሴራ ንምቕያር ከ እንታይ እንታይ እዩ ዘድሊ? እዚ ሓድሽ መንነት ክትቅይር እንድሕር ደሊኻ፣ ክልተ ስእሊ የድልየካ፣ ፎቶኮፒ ናይ ነባርነትን ናይ ታሴራ ናይታ ቅዲ ማለት እዩ። ከምኡ ድማ 101 ናቕፋ ከኣ ትማልኢ ኣለኪ። ዋ፣ እዚኣ ደኣ ካብ ጽባሕ ከማን ኣይሕልፋን እየ። ዘይትሕልፍ እያ። ትጓየይ ኣላ ወ። ወባዕደን ከኣኒ እዛ ናይ ቅድም ታሴራ ኣይትሰርሕን እያ ምስ በሉኺ ሽዑ ፈጠጥ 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 ከይትብሊ። ኣንታ ገሊኦም ከ ታሴራ ክቕየረሎም ሓቲቶም ከብቅዑሲ ክሳብ ሕጂ ዘይወሰድዎ ከም ዘለዉ ክትፈልጡ ዶ? እቲ ምሽክላ እንታይ ድዩ? ናይ ገሊኦም ሸለልትነት እዩ፣ ወናይ ገሊኦም መገሻ፣ ወናይ ገሊኦም ከኣኒ ያዕኒ መይቶም ይኾኑ፣ ኣላህ ይርሓሞም። ኣነ ኸ ክገርመኩም፣ ነዛ ሓዳስ ታሴራ ክርኢ ማራ እየ ተሃዊኸ ዘለኹ። ኣታ እዚኣ እሞ ረእይዋ፣ ኣብ ጁባይ እኮ እያ ኣሪጋ። ውይ፣ ኣቲ ሰቲ ክንደይ ትጭክን። ዋ፣ ነዛ ነብስኻ ክሳብ ክንድዚ ዲኻ ትንዕቃን ተዋርዳ? ውይ። ዋ፣ ኢዳ እታ ኮይነ እየ ነብሰይ ክንድኡ ድንዕቃን ደዋርዳ። ኣቲ ከይሓፈረ ኸኣ ትገምጢሉ ሓተኒ ኣሎ። እንትረዮ እሞ፣ እንትረዮ። ዋ። እንትረዮ ብቻ ኺለኪ። እወይ ኣነ። ውይ በስመ ኣብ። ሰተ፣ ትርጉም ወረቐት መንነት ይርዳእካ ድዩ? እዚኣ እኮ ንስኻ ኢኻ። ኣብዚ ስምካ ኣሎ፣ ስእልኻ ኣሎ፣ ዕለተ ልደትካ ኣሎ፣ ኩሉ ነገር ኣሎ። ብዓቢኡ ከኣኒ ኤርትራዊ ከም ምዃንካ እትምስክረልካ ሰነድ እያ እዚኣ። ወይ ኣታ በጃኹም ዘረባ ኣይተኽብድሉ። በዚ ንስኹም ትብልዎን ትርድእዎን ዘለኹምሲ ከመይ ኢሉ እሞ ንሰተ ክርድኦ? ሰተ እኮ እንትርፎ ሆሆ ንእስነትሲ ካልእ እንታይ ይፈልጥ? ንምንታይ ተፈጢሩ ኣብዚ ዓለም? ንምንታይ ዕላማ ይነብር ኣሎ? እንዶ ዘይርድኦ የዋህ ምስኪን ፍጥረት እኮ እዩ። ኣነ እኮ ሓደ ሓደ ግዜ ቀው ኢለ ክርእዮ ከለኹሲ የደንግጸኒ እሞ ዝኸብደይ ከ ሓፍ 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 እብለኒ። ኣቲ ሄሉ ሓፍተይ፣ እንተ ደኣ ስቕ ኢሉ ሓፍ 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 እብለኪ ኣሎ፣ ኮፍ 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 ከኣ እሞ ላምድዮ፣ ሽዑ ከምዚ ናይ ኮርሳተረ ሓፍ ኮፍ ሓፍ ኮፍ ሓፍ ኮፍ ክብለኪ። እሞ ከመይ እቲ ዳስ ንዓቢ ዳስ ዝኸውን ስፒከራት ዲኹም ደሊኹም ዋላ ከመይ ከመይ እዩ? ኖ ኖ ኖ ኖ፣ ንጥምቀት ዝኸውን እዩ። እዚ ከማን በኳር ስለ ዝኾነት እዩ እምበር። ኦኬ። እሞ ንኽልተ ማይ ቤት ገለ ከብል ዝኽእል ስፒከር ኢኹም ደሊኹም? እወ፣ እኹል እኹል። በቃ ዋ፣ ቅድሚ ሕጂ እኮ ሪኢኻ ኣለኻ ኣብ መርዓ ዋ፣ ብመዓት ባንድ ገይረ እኮ የሕሊፈዮ። እሞ ደሓን ንኽልተ ማይ ቤት ድኾን ብዙሕ ዝተፈላለየ ስፒከር እንደለና፣ ፍላሽ ዝወስድ ኣሎ፣ ካልእ ካልእ ኣሎ። ኣቲኹም ትርእይዎ። ግን ኣቐዲምካ ሕሳብ ትኽፈል፣ ካልኣይ ከዓ ምስኣ ታሴራ ከተትሕዙ ኢኹም። ውይ፣ ታሴራ ኢላ ጠፊኣ እንድያ። እሞ ብዘይ ታሴራ እሞ ኣሰራርሓና ብዘይ ታሴራ ኣይትኸውን። ኣንታ በጃኻ ገንዘብ ነትሕዘካ እንዲና ዘለና። እንታይ በጃኻ ደልየሉ ኣሰራርሓ ናይዚ ገዛ እኮ እዩ ኮይኑ። ኣንታ ንስኻ ታሴራ ከመይ ቢልካ ኣጥፊእካ? ኣንታ እንታይ ፈልጠ ዘልካ ኣብታ ምስታ ፖርቶፎልዮ ከሎን ኣብ ታክሲ ድዩ ኣብ እንዳ ባር ድዩ ኣብዚኣ እኳ ክብላ ኣይክእልን በቃ። እሞ እንዳ ፖሊስ ከመልኪትካ ዶ? ዘይከድኩ ዘየመልከትኩ። እሞ ዝኾነ ጉዳያት ከዓ ከምዚ ናይ ባንክ መሳሊ ገለ መለ ደኣ ብኸመይ ተስልጥ? ዋይ ንስኻ ከዓ ዘይተባህለ። ዋ፣ እዚ ደ ባንክ ከይዱ ይፈልጥ እዩ። ዘይከይድ? ሓደ እዋን ናብቲ መደበር እንዳኸድና ከለና ሲ በቲ ባንክ ናይ መደበር ብኡ እንዳሓለፍና ከለና ርእይ ተበሎ እቲ ባንክ ሲ፣ ዋ፣ እዚ ደኣ መዓስ ዝተሰርሐ ቤተክርስትያን እዩ ኣይብለንን። ኣንተ ድላይ ካብ ጥራይ ታሴራ ትሕዘኒ። ታሴራ ትሕዘኒ? ናይ ምንታይ እዚ ኢለ ክትሕዘልካ? ኣንታ እንታይ ኸይልካ ሓደ ዲኻ ፈሪሕካ? ታሴራ ትሕዝ ብለና ኣሎ። ታሴራ ትሒዝና እቲ ንብረት ንውሰድ። ድሓር ብውራይና ምስ ወዳእና ኸዓ ታሴራ ከምለሰልካ። ኣንታ ወደይ ከምኡ ኸውን ድዩ? ኸውን እዩ። ደሓን መተኣማመኒ እምበር ጸገም ዘለዎ እኮ ኣይኮነን። ዋ፣ በቃ። እሞ ታሴራ ተትሒዘልካ እንታይ ኢኻ ክትከፍለኒ? ክልተ ዝሑላት ጓዕጓዕ። ጓዕጓዕ ተልየንአን እወ። ዓይነይ ኣይሓስን እዩ። ሰላም፣ እንታይ ክሰምዓኩም? እዋ፣ እዚ ወደይ 18 ዓመት መሊኡ እሞ ታሴራ ማለት ወረቐት መንነት ከውፅእ ደልዩ። ኦ፣ ጽቡቕ እምበር። መን እዩ ሽምካ? ቶማስ እዩ ሽመይ። ጽቡቕ ቶማስ፣ እንኳዕ ኣብዚ ኣብቅዓካ። ኣሜን። እሞ ታሴራ ንምውጻእ ክተማልእዎ ዘለኩም ነገራት ኣማሊእኹሞም ዲኹም? እወ፣ ኣማሊእና ኢና። ጽቡቕ፣ ሕጂ መንነት ወረቐት ክስርሓልካ እዩ። ቅድሚኡ ግን ብዛዕባ መንነት ትፈልጦ ነገር ኣለካ ድዩ? መንነት ማለት ደኣ ንስኻ መን ኢኻ ማለት እንድዩ። ከመይ ረኺብካያ እዛ ናይ ወድኺ መግለጺ? ዋ፣ ጽቡቕ ኣሎ። ማለትሲ፣ መንነት ማለትሲ እንታውነትካ፣ በዓል ኣበየናይ ሃገር ኢኻ መረጋገጺ እዩ። እታ መን ትብል ቃል ብዕምቆት ተፈቲሽካያ፣ ብዛዕባ እቲ ሰብ ብዙሕ ዝርዝር ሓበሬታ ክትህበካ ትኽእል እያ። ኦ፣ ጽቡቕ እምበር ትትንትኒ። ቶማስ ድማ፣ ታሴራኻ ሓደ ዜግነትካ ይገልጽ፣ ካልኣይ ዓቕሚ ኣዳም ከም ዝኣኸልካ እዩ ዘረጋግጽ። ሳልሳይ ኣብ መንግስታዊ ጉዳያት ኣገልግሎት ናይ ምርካብ መሰል የውህበካ። ስለዚ እታ ሴራ ብጥንቃቐ ክትሕዛ እዩ ዘለካ። ሰተ፣ ታሴራ ኣብ ዝሕተተሉ፣ ኣገልግሎት ኣብ ዝህቡ ትካላት ታሴራኻ ክተርእዮም ከለኻስ ትሸማቐቕ ዶ? ኣብ ጽፍርኻ ክትኣቱስ ቁሩብ ይተርፈካ ዶ? መሬት ውሕጥ ከተብለካስ ትምነ ዶ? ውይ በስመ ኣብ፣ ኣቲ ጓለይ፣ ዋይ እቲ መልሓስኪ ደኣ ከመይ ዝበልዎ ዕረ እዩ። ንምንታይ ከምኡ ኢለ እየ ተትነግረኪ ማማ ደሃበይ፣ ጸጉርኺ ደው ምበላ ነይራ። ጸጉራ ደው ተኢሉ ደኣ ከምዚ ዘይበለየሉ ናይ ቀደም ዕዋላ ክትመስል። እንታይ ዕዋላ ወዳ? ኣዴና ጸጉራ ትርኢታ እዩ ጭራም ደኣ እምበር ቁም ነገራ እምባ እዩ፣ ዓቢ እዩ። ነዚኣ ከኣ ሕቑፍ ተብለልካ ጽብቕቲ ሰፈር ከኣ ትዕድግላ። ዶ ኣታ ኣበይ ኬድካ ኢኻ ድቕየር? ኣብ ቤት ጽሕፈት ኢሚግሬሽን ዜግነት ኬድካ እዩ ድሕደስ። ኣበይ ኢኻ እቲ መጋረሽንን ዜግነትን? ማማ ደሃበይ፣ መግረሽን ዘይኮነስ ኢሚግሬሽን ዜግነት እዩ ዝበሃል። ዋይ ደሓን፣ ዋላ ንስኻትኩም ትመርሑና። ኣንታ ሓወይ፣ እንታይ ደኣ ቴሌፎን ዘይተቐበልካኒ? ዋ፣ መዓስ ደዊልክለይ? ዋ፣ እስከ ሞባይልካ ርኣያ። ዋይ፣ ዋይ፣ ወ ደዊልኪ? ኣንቲ ኤልሳ ጓለይ ሳይ ደዊላ እንድያ ደኣ? ደዊላ፣ ወ ምቕባል ምስ ኣባኻ ናባይ ደዊላ ጸኒሓ። ዋይ፣ እንታይ ይበሃል ጓለይ? እዛ ሞባይለይ ሩር ትብል ከም ዘይነበረት ሕጂ ኣፋ ከም ተለጉመት እዚ ካን ሕጥም ሕጥም። እስከ ርኣየኒ። ረእያ እስኪ። ዋይ፣ ኣንታ ሓወቦይ ሳይለንት ዲኻ ጌርካያ? ኣይ፣ ተወሳኺትለይ፣ ኣንዳ ኣበየን ኣቢለ? ዋይ ጓለይ፣ እሞ እንታይ ደኣ በለትኪ? እንታይ ኢላትካ መስለካ? ገንዘብ ብሂምቦል ሓዊለልካ ስለ ዘለኹ ቀልጢፍካ ተቐበሎ ኢላትካ። ዋይ፣ እምበኣር ሰዲዳ? እወ ሰዲዳ፣ ናብ ሂምቦል ኪድ ሕጂ። ታሴራኻ ኣሎ ድዩ ምሳኻ? ታሴራይ ደኣ ዘየለ። ዋ፣ ኢሂ፣ ኣጥፊእካዮ ዲኻ? ምጥፋእሲ ኣይጥፋእኽዎን፣ ኣትሒዘዮ እምበር። ኣትሒዘዮ? ወይ። ዋ፣ ኣበይ ብኸመይ ደኣ ኣትሒዝካዮ? ዋይ፣ ኣንቲ እቲ መስፍን ናይ ጓሉ ጥምቀት ኣለዎ። ሕጂ ንመሳርሒ ሙዚቃ ንብረት ክካረ ምስ ደለየሲ ታሴራ ትሕዝ ኢሎሞ። እሞ ንሱ ተሓቲቱ ንስኻ ብኸመይ ተትሕዞ? እንታይ ክገብር ኢልክኒ ኢኺ ጓለይ፣ እታ ታሴሩ ጠፊኣስ ንዓይ ከኣ በጃኻ ኢሉ እዛ ኩላ ኣእትዩኒ። እሞ ተሓወቦይ ኣብ ዘይናትካ ንብረትስ ናትካ ታሴራ ክተትሕዝ? እንታይ እሞ ክገብር ኢልክኒ ኢኺ በጃኻ በጃኻ ምስ በለኒስ ኣነ ከኣ እቲ ነብሰይ ምግባር ኣብዩኒ። ሕጂ ክንደይ እያ ሰዲዳ እዛ ቆልዓ? 20,000። ደኣ ኢልካ። እሞ ሕጂ ደኣ እታ ታሴራ ተጣቢብና ክንመልሳ ኣለና እምበር። ግድን ገለ ክንሓስብ ኣለና እምበር። ዋይ፣ ዛኒ ደኣ በይን በይንኺ፣ ደሓን ዶ ቀኒኺ? ከመይ ቀኒኺ? ኣሰይ። ኣዛሚ ደሓን ዶ ውዒልኩም? ከመይ ዑስማን? ከመይ ቀኒኺ? ከመይ ቀኒኹም? ዛኒ ደኣ በይን በይን ምስ ጸናሕኪ ኢኺ? ባንክ ጸኒሐ። እሞ ባንክ ደኣ ትርንዕ ዝበለ ዶስ ኣቢሎምኺ? ዘመኑ ትርንዕ ዝበለ ኩላሶ ይሓንቕ እዩ። መጠንኩም ከሉሲ ኣዛሚተ። ዋ፣ ምጥን ዝበለ ኮሊስና ደኣ እሞ ከም ኣዲ ደሃብ ስታይና ተተራእያ ኸኣ። ያ ሄሉ፣ ጽባቐ ናይ ህጥራን ቀደም እዩ ሓሊፉ። ሕጂ ናይ ሎም ዘመን ጽባቐ ሸጥቀጥ እዩ። ከምዚ ናተይ ማለትካ እኳ እዩ ሸጥቀጥ፣ ምሽ? ዝተወደደ ኣታሕቶት። ንስኻ ደኣ ኣይተጋሂጹ ዝተወደአ ዓጽሚ እንዲኻ መስልካ ዘለኻ። ኣነ ኸ ዲዳዊ። ውይ፣ ኣቲ። ተዛረባ እንተ ረሲሐካ። ኣቱም ማዕረ ይትርዳእክ እንዲ ስሒቓትክ እኮ። እንታይ ማለት ድዩ? ብዝኾነ ኣሞይ ለንቀነ ባንኪ ገጽኪ ተንቀሳቒስኪ ነይርኪ ዲኺ? መን? ኣነ? ዋ፣ ባንኪ እኳ በየን ከም ደላ ይፈልጣ። ኣሞይ፣ ንስኽሲ ገንዘብ ክተእትዊ ወይ ክተውጽኢ ባንኪ ከይድኪ ትፈልጥን ኢኺ ማለት ድዩ? ወይ፣ ኣንቲ ጓለይ፣ ኣነ ደኣ እሞ ትፈልጢ እንዲኺ፣ ካብዛ ኢደይ ናብ ኣፈይ እንድያ እታ ድራረይ ናብራይ። እንታይ ድረብሕ ደሞዝ ሃልይኒ ኢደ ኣብ ባንክታት ከኣ ከቐምጥ። ዋ፣ ብኣሞይ ዶ ገብረብርሃን ሓወይ ዝሰደደለይ ፍቐደለይ ኢልክኒ 8,000 ዶ ኣይቆጸርኩልክን? እዚ ረሲዕክዮ? ኣነስ ንዓኻ ገንዘብ ፍቐደለይ ኢለካ ትሓልም ደኣ ከይትህሉ እታ ቆልዓ። እንታይ ምሕላሙ? ኣነ ምስ መጸኹ ዝምንጥለኪ መሲልኪ ዶ ተቓዳዲምኪ ብዘይ ኣሸጎጥኪ? ብዝኾነ እታ ሴራኺ ኣብ ባንኪ ወዲቑ ተረኺቡ ሒዘልኪ መጺአ ኣለኹ። ውይ፣ ባንኪ ደኣ መን ወሲድለይ? ኣቲ ባዕሉ ዶ እግሩ ውፂኡ ከይዱ? እስክንደ። ወደይ ዲኻ? ወይ ሳወ፣ ወይ። ኣይፋሉን። ሓዚልክዮ ምስ ከድኪ ከይፈለጥኪ ካብቲ ማሕዘልኪ ባዕሉ ሙሉቕ ኢሉ። ወይ፣ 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 ወይ። ስምዑ እስከ፣ እታ ሴራኻ ተጠፊኡ ደኣ ኣምታ ፖሊስ ዶ ኣይኮነን ክርከብ ዘለዎ? ከመይ ኣብ ባንኪ? ዋ፣ ንሱ ደኣ ኣብ ባንኪ ወዲቑ ጸኒሕኹም። ሓቃ ኣላ ኣዛሚት። ወዲቑ ዝተረኽበ ታሴራ ናብ እንዳ ፖሊስ ይርከብ። እንዳ ፖሊስ ድማ ናብ ክፍሊ ዜግነትን ኢሚግሬሽንን ይመልስዎ። ወባዕዴን እቲ መስርሕ ከምዚ እዩ ዝመስል። ስምዑ እንዶ ክሓተኩም፣ ሕጂ ኣነሲ ንደይ ንሃብ ኣብ ባንኪ ክንደይ ሕሳብ ኣለዋስ ክፈልጥ እኽእል ዶ? ኣይትኽእልን። ይትረፍ እያ ናይ ማድሃብ ነቲ ናትካ እውን ፈለማ ታሴራኻ እዮም ዝሓቱኻ። በሉ ረኣዩ ስምዑ፣ ረኣዩ ስምዑ፣ ዳሃብ ተኸቲራ እንተሰሚዕኩም ከታሪ እዚ ቆልዓ እዚ ጥራሕ ምዃኑ ፍለጡ። ትዳሪ ባዕልኺ ተኣሚንኪ ኣብ ምኽታር ተበጺሕኪ ዝቕመጥ ገንዘብ ኣለኪ ማለት እዩ። ከምኡ እሞይ ገንዘብ ዘለዎ ሰብ ከሎ ድዩ? ዋ፣ እሞ ንመዓስ ደኣ ኣሎ ክኾና? ምስ ሞተት ንመቓብራን ንመተስከሪያን ክኾና እዩ። እዋይ፣ ኣቲ ዕራፋ ኣብኣ ጽድቅ። ይንታ እንታይ ደኣ ነገር ተረኺቡ ተላይ ተላይ ኢልካ ልበይ ስጋዕ ዝህወጽ ሃውጽ ከምጺኸኒ። ኣንታ ከምዛ ንዓኻ ልብኻ ዝሃወጽኩኻሲ፣ ኤልሳ ጓለይ ከኣ ካብ ደገ ደዊላ ተላይ ኢላ ስለ ዝለኣኸትኒ ከኣ ንሳ ከኣ ንዓይ ልበይ ቦቂጻትኒ። ኤልሳ ልኢኻትኒ? እወ። ዋ፣ ኣንታ ጥምቀት ከም ዘለኒ ናይ ጓለይ ነጊርካያ ድያ? እሞ ገንዘብ ዘይትዳህልያ ኣላ ማለት እዩ። እዋይ፣ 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 ነዳይ ናይ ልቡ ይሓልም ዝበሃል እስኪ ከምዛ ናትካ እኮ። ስማዕ እንዶ መስፍን፣ ንምንታይ ታሴራ ናይ ሓወቦይ ኣትሒዝካያ? ንምንታይ ኣትሒዝካያ? ታሴራ ስለ ዝጠፍአ፣ ታሴራ ትሕዙ ስለ ዝበለና ከኣ ኣትሒዝና እቲ ንብረት ወሲድና። እሞ ታሴራ ዘድልዮ ህጹጽ ጉዳይ ኣጋጢሙ ስለ ዘሎ፣ ሕጂ ናይ ግድን ታሴርኡ ክርከብ ኣለዎ። ነዚኣ ኢልካ ጥራይ ጸዊዕኻና ከይትኸውን። ካብዚ ዝዓቢ ጉዳይ ደኣ እንታይ ኣሎ? መስፍን፣ ሓዋት ኤልሳ ሓሚመን ስለ ዘለዋ ኣብ መንገዲ ሓወቦይ ገንዘብ ተላኢኹለን ኣሎ። ስለዚ? እሞ እቲ ገንዘብ ከውጽኦ ተኾይኑ ናይ ግድን ታሴራ ክሕተት እዩ። እሞ እዚ እንታይ ዝህቡኻ ኣለዎ? ዋ፣ እቲ ንብረት ምስ መለስናሎም ታሴራ ክምለሰካ እዩ። ዋእ፣ መስፍን፣ ሓማት ኤልሳ ሓሚመን ንመሐከሚኤን ንመድሃኒት እቲ ገንዘብ። እዋይ ሓንጣል ናትካስ ኣይረኸብን። እንታይ ደኣ ኾንካ ሕማቕ ትዛረብ? ግርህ ኢለ ዶ ይሃብኩኻ? ስምዑ እባ፣ ነቲ ንብረት ገንዘብ ኣትሒዝኩም ድሕሪ ትወስድዎ ኣለኹምሲ ታሴራ እንታይ ኣድለየ? ታሴራ ምትሓዝ እኮ ዘይሕጋዊ እዩ። እንታይ ኢና እሞ ክንገብር? እዋ፣ እዛ ትብለካ ዘላ ሓቂ እያ። እንድሕር ንብረት ትወስድ ተሃሊናሲ፣ ትሕጃ ከኣ ተትሕዝ እምበር ወረቐት መንነት ኣይግድን። እንታይ እዩ መሲልኩም? ምስ ተለቅሑ ስለ ዘይመልሱሎም እኮ እዮም። ታሴራ እንተትሒዝካ ግን፣ እታ ታሴራ ግድን ስለ ዘድልዮም ፈትዮም ኣይፈትዮም ክመልስዎ ድዮም? እወ። እምበር ከም ግደ ሓቂ ደኣ እኳ ታሴራስ ካብ ነብስኻ ክትፍለ የብላን። እዋ፣ ነዚ ሓቂ እዚ እንዳፈለጥካ ኢኻ እሞ ነዚ ገርሒ ሓወቦይ ኣሽኪልካዮ? ኣንታ ኣነን ሓንጣልን እኮ ክልተ ገጽ ናይ ሓንቲ ሳንቲም ኢና። እቲ ናተይ ናቱ፣ እቲ ናቱ ኸኣ ናተይ። ሓቀይ እንዲ ሕንጥልጥለ። ከምዚኣ እንዳበልካ እንዲኻ ልበይ ትሸርዋ ዘለኻ ኣንታ ካቲቦ። ወይ፣ እዚኣ ተሰሊጣትኒ። ስሓቢ እስኪ፣ ስሓቢ፣ ስሓቢ። ፎርሳ። ወይ። ቶማስ ታሴራ ሒዝዋ ዶ? እወ፣ ሒዝዋ። ከመይ ድዩ ሕጉስ ኢሉ? ኣቲ ለለ፣ እዚ ወዲ ክስሕው እዩ ግዲ። ብታሴራ እስኪ ክንዲ ዘይሕጎስ፣ እዚ ታሴራ ክሳብ ክንደይ እዩ ኣገዳሲ? ኣገዳሲ ጥራይ። ሰተ፣ ክሳብ ክንደይ ኣገዳሲ ምዃኑ ስለ ዘይተረዳእካ እንዲኻ፣ ከም ኣተሓዛ ጥራዝ ሕማቕ ተማሃራይ ንታሴራኻ መናኒህካ ንቡራ ዝኸላእካያ። ኣታ ንሕና እኮ ኣብ ባር ገለ ክንጨርም ከለና ምስ ጀምዓና ታሴራና ኣትሒዝና እኮ ኢና ንጨርም። ኣንታ ከይሓፈርካ ክትደግሞ ኣለኻ? ንመስተ ኢልካስ ታሴራኻ ትሓዝ? እወይ ኣነ፣ እወይ ኣነ፣ ንስኻ እኮ ነብስኻ ኣትሒዝካ ከይትጨርም ኢና ንፈርሕ ዘለና። ብቐዳማይ መርዓ ናይ ሰናይት መሓዛይሲ ባድላታትን ዙርያታትን ተኻሪና ነይርና። ታሴራ ኸኣ ኣትሒዝና። ኣብ ከምኡ ተመጺኻ ደኣ ዋላ እዞም ስፒከር ገለ ደካርዩ እኮ ታሴራኻ እዮም ዘትሕዙ። ዋይ፣ እዚ ክኸውን ዘይግብኦ ዘይሕጋዊ እዩ። ዋላ ንኽብሪ ናቲ ታሴራ እውን ዘይምጥን እዩ። ታሴራስ ብኽዳን ብጨርቂ ክሽነን ነውሪ እዩ። ታሴራ ወይ ከዓ መንነት ማለት እኮ ሃገራውነትካ፣ ሰነድ ዜግነትካ ማለት እዩ። كلامك صح። ኣብ ታሴራ ስምካ ኣሎ፣ ስም ወለድኻ ኣሎ፣ ብዓቢኡ ኸኣ ስም መንግስትን ሃገርን ኣሎ። እቲ ጸገም እኮ ንነገራት ብዕምቆት ካብ ዘይምጥማት እዩ። እወ፣ ብኻልእ ኣዘራርባሲ በዓል ሰተ ካብ ድቃስኩም ተባራበሩ፣ ንቕሑ እዩ እቲ መልእኽቲ። ያ ኣደይ መዓረይ፣ ሳክት ንሕና እኮ ናይ ኬፋት ኢና። ምሽ ኣለኩም ከምዚ ክንጭነቕ ገለ ይንደልና። ምስ ጀምዓ ምሽ ትራኸብ ናይ ብርኪ ማሕበር ወስ ወስ ኢልካ ናብዛ ጮርማ። ደሓር ትስሕብ፣ ትስሕብ፣ ሞድ፣ ሞድ፣ ምስ ግርማ ሞገሱ ዱብ ይብል። ፋካ፣ ፋካ፣ ጭርኡ ደጒሉ፣ ሃርባ፣ መሬት፣ ናይ ኦሮን ሳልሕ ደርፊ፣ ላንጋ ላንጋ ትኸውን። ኣማራጺ የለን፣ ታሴራና ነመስግ። ሰተ፣ ንመስተ ሕጂ ከም መሕብእን መዕቆብን ጭንቀትካ ትጥቀመሉ ኣለኻ። ጽባሕ ንግሆ ግን ነብስኻ ኣዳኺሙ ንንፋስ ክህበካ እዩ። ሽዑ ዓሕ ክትብል ኢኻ። ዓሕ ድማ መርዚ እያ። ሰተ፣ ንስጋኻ ክትዕግብሲ ንኽብርኻ ንቁልቁል ተውርዶ ኣለኻ? ያ ሰተ፣ ካብዚ ዝበሃል ዘሎ እንታይ ተረዲእካ? እንታይ ተረዲኤ ዶ? ሰብ ክምዕደካ ከሎ ኣመና ፈላጥ ኮይኑ እዩ ዝስምዖ። እቲ ነገራት ዘይስምዖ ኮይኑ ኸዓ ነቲ ዝነግረካ ዘሎ ነገር ሕጂ ከም ዝኾነ ገይሩ እዩ ዝነግረካ። ደሓር ምሽ ኣለካ ብዘይ ሓላፍነት ከም በዓል መርዚ ከም በዓል ኣሕ ኣፉ ደድመፀሉ ይደርግሓልካ። ሰገጥ የለ ዋላ እዚ። ሰተ፣ ዘይስንኻ ሑጻ ቆርጥመሉ ክበሃል ኣይሰማዕኻን ዲኻ? يا جماعة الخير፣ ኣነ ምስ ሰተ ሽወያ ሰማማዐ። ፍኹስ ዝበለ ቃላት ብዝምስጦ ኣበሃህላ እንተዝመዓድ ነይሩ ምተረድኦ ይመስለኒ። يا جماعة الخير፣ يا جماعة الخير፣ كلامي صح ولا ما صح؟ صح، صح يا عثمان، يا صح። ኣሃ፣ መጸናካ በል። ኢዳ እንታይ ተረፈ ኣሎ ድዩ ደኣ? ዝተረፈ ነገርሲ የለን፣ ግን ሓንጣልታ ታሴራስ ግድን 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 ኣድልያቶ። ግድን ጥራይ ዘይኮነሲ ህጽጽቲ ጉዳይ ኣጋጢሙ። እሞ ናይ መን ታሴራ ደኣ ተትሕዞ ነይሩ? ደሓን ዋላ ናይ መርዓት ድየ ትሕዘካ? ከምኡ ዝበሃል የለን። ናይ ሰብ ታሴራ ኣይንሕዝን ኢና። እዚ ኸማን ምሳኻ ስለ ዝመጹ እሶም እምበር ናይ ሰብ ታሴራ ዝበሃል ኣይንሕዝን ኢና። ኣንታ በጃኻ፣ በጃኻ፣ ተሸጊሩ ኮይኑ እኮ እዩ። እንታይ በጃኻ ደልየሉ እዚ? ኣሰራርሓ ናይዚ ገዛ ከምኡ እዩ እየ ዝብለካ ዘለኹ። ሄሎ፣ እንታይ ኢኻ እንታ ትብል? ተወፂዐን? በቃ፣ በቃ፣ መጻኹ፣ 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 መጻኹ። እንታ ወደይ በጃኻ ኢለካ፣ ንስኻትኩም ተላዘቡ፣ ሃባ እታ ታሴራ በጃኻ ኢለካ። እሞ ከመይ ከመይ ክኸውን? ሃባ፣ ሃባ፣ ዝወዱ፣ ሃባ፣ ሃባ፣ ዝወዱ። ዋዕ፣ ዋይ፣ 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 እንታይ ይበሃል እዚ? በቃ፣ ንስኻ ከኣ ስሊጥካ በል ምጻእ። ኪድ፣ ኪድ። ሸራ ይደር። ታሴራ ከለኩም ኢኹም ናይ ዓርብኹም ታሴራ ትሒዝኩም ጸኒሕኩም? ታሴራኻ ዶ ኣሕሊፍካ ወሃብ እዩ? ኣሕሊፍካ ዘይወሃብ ተኾይኑ ደኣ ከመይ ጌርኩም ናይ ዓርክኹም ኣትሒዝኩሞ? ዓሻ ተረኺብካ ደኣ ትላገጸሉ። እትረከ ሓንጣል ዓሻ። በል ክትፈልጥ ኣይሓመመት ኣይጠመመት።